ዕዙዝ ሰላምታና ተቐበሉ ዝኸበርኩም ተዓዘብትና፣ ከመይ ተምስዩ? ካብ ስቱድዮ ዜና ኤሪ ቲቪ ንሎሚ ሰንበት 23 ነሓሰ ሰዓት 9 ምሸት ዝተዳለወ ዜናታት ውሽጥን ወጻእን ሒዘልኩም ቀሪበ ኣለኹ። ክሳብ ፍጻመ መሰናዶና ንምክትታልኩም ብኽብሪ ዝዕድም ሚካኤል ሓድጉ እየ። ፈለማ ግን ብቀንዲ ነጥብታት ዜና እፍልም። ፌስቲቫል ኤርትራውያን ነበርቲ ሕቡራት መንግስታት ኣሜሪካ ካብ 15 ክሳብ 22 ነሓሰ ተኻይዱ። ኣብ ዞባ ጋሽ ባርካ መለዮ ወሓይዝ ብምምሕያሽ እቶታውነት ንምዕባይ ዝሕግዝ መጽናዕቲ ተኻይዱ። ኣብ ንኡስ ዞባ ዒላ በርዒድ ብውሕጅ ዝተባሕጎጉ ጽርግያታትን ቢንቶታትን ይጽገኑ ኣለዉ። ኣብ ዜናታት ወጻኢ፣ ፕረዚደንት ቤላሩስ ሰራዊት ሃገሩ ኣብ ልዑል ተጠንቀቕ ክጸንሕ ኣዚዙ። ቱርኪ ኣብ ባሕሪ ኤጅዲያን ወተሃደራዊ ልምምድ ኣካይዳ። ሰራዊት ኣሜሪካ ኣብ ሰሜናዊ ሸነኽ ከተማ ባግዳድ ደኪንዎ ዝጸንሐ መዓስከር ንሰራዊት ዒራቕ ኣረኪቡ። ዝርዝር ዜና። ፌስቲቫል ኤርትራውያን ነበርቲ ሕቡራት መንግስታት ኣሜሪካ ዓመተ 2020 ንምክት ንስጉም ብዝብል ቴማ ካብ 15 ክሳብ 22 ነሓሰ ብማንዛዊ መድረኽ ተኻይዱ። ኣብዚ ብ15 ነሓሰ ኣብ ከተማ ሲያትል ብዝተገብረ ወግዓዊ ጽምብል ዝተኸፍተን ንሸውዓተ መዓልታት ዝቐጸለን ፌስቲቫል፣ ሕቶ ምድልዳል ሰላም ቀርኒ ኣፍሪቃ፣ ኩሉ መዳያዊ መኸተ ለበዳ ኮቪድ-19፣ ዝኽርታት 40 ዓመት ፌስቲቫላት፣ ታሪኽ ሓፋሽ ውድባት፣ ምኹስኳስ መንእሰያት ብኤርትራዊ ባህልን መንነትን፣ ኣገዳስነትን ኣሳልጦን ስራሓት ህዝባዊ ዲፕሎማስን ምስፋሕ ዕምቆት መረዳእታ እዋናዊ ሃገራዊ ጉዳያትን ዝብል ዘተን ኣስተምህሮታትን ዝርከቦ ልዕሊ 32 መደባት ቀሪቡ። እዚ ብመገዲ ማሕበራዊ መርበብ ኤሪ ኤክስፕረስ ኣብ ዝተፈላለያ ሃገራት ዝነብሩ ዜጋታት ክከታተልዎ ዝቐነየ ፌስቲቫል፣ ኣብ ኤርትራ፣ ኣሜሪካ፣ ዓዲ እንግሊዝ፣ ሽወደን፣ ሶማልን ሱዳንን ዝርከቡ ምሁራትን ተንተንቲ ፖለቲካን፣ ከምኡ እውን ኣብ ኤርትራ ዘለዉ ውሩያት ስነጥበባውያን በብዓውዶም ከም ተሳተፍዎ ካብቲ ቦታ ዝበጽሓና ሓበሬታ ኣፍሊጡ። ሚኒስትር ጉዳያት ወጻኢ ኣቶ ዑስማን ሳልሕ ብ22 ነሓሰ ካብ ኣስመራ ብዙም ቪድዮ ብቐጥታ ኣብ ዘመሓላለፎ መልእኽቲ፣ ኣብ ኣሜሪካ ዝነብሩ ኤርትራውያን ንባዕሎም ኣብ መኸተ ለበዳ ኮቪድ-19 ተጸሚዶም ክነሶም፣ ድሕነት ኣብ ውሽጢ ሃገር ዝነብር ህዝቦም ብምቕዳም ዝገብርዎ ገንዘባውን ዓይነታውን ኣበርክቶ ብምምጓስ፣ ኤርትራ ነዚ ሓደገኛ ለበዳ ኣብ ምምካት ሳላ ዝተኸተለቶ ንዓቕማ ኣብ ግምት ዘእተወ ሜላታት ዛጊድ ብዘይ ናይ ህይወት ክሳራ መኸተኣ ትቕጽል ከም ዘላ፣ ኣብ መጻኢ እውን ንድሕነት ህዝቢ ቀዳምነት እናሃበት፣ እቲ ለበዳ ኣብ ልዕሊ መነባብሮ ፈጢርዎ ንዘሎ ተጽዕኖ ኣብ ምቅላልን መሰረታውያን መደባት ልምዓት ንቕድሚት ኣብ ምድፋእን ዘድሃበ ዝተዋሃደ ጻዕሪ ከተካይድ ነቒላ ከም ዘላ ኣብሪሁ። ኣባል ሚኒስትሪ ሃገራዊ ልምዓት መንእሰይ ሳምሶን ብርሃነ ብወገኑ፣ ካብ ኣስመራ ብመገዲ ዙም ንመንእሰያትን ስትራቴጂ ልምዓት ኤርትራ ዝምልከት ሰፊሕ መብርሂ ሂቡ። ፈጻሚ ጉዳያት ኤምባሲ ኤርትራ ኣብ ኣሜሪካ ኣቶ ብርሃነ ገብረሂወት ኣብ ዘስምዖ መዛዘሚ ቃል፣ ለበዳ ኮቪድ-19 ኣብ ኩሉ መዳያዊ ህይወት ዓቢ ዕንቅፋት ፈጢሩ እኳ እንተሎ፣ በቲ ዘይሕለል ኤርትራዊ ባህልን ተባላሓትነትን ከምዚ ዝኣመሰለ ድሙቕ ማንዛዊ ፌስቲቫል ክካየድ ምኽኣሉ ዓቢ ዓወት ምዃኑ ብምግላጽ፣ ኣበርክቶ ንዝገበሩ ኣብ ውሽጢ ሃገርን ወጻእን ዝርከቡ ወገናት ምስጋና ኣቕሪቡ። መእለዪ ወሓይዝ ግቡእ ክንክን ምስ ዘይግበረሎም፣ ኣብ ትሕተ ቅርጺ ሕርሻ ከጋጥም ዝኽእል ሳዕቤናት ቀሊል ኣይኮነን። እቶት ሓረስቶት እውን ብኡ መንጽር እዩ ዝጎድል። ነዚ ንምፍዋስ፣ ኣብ ዞባ ጋሽ ባርካ ብሰንኪ ብርቱዕ ወሓይዝ ዝተበላሸወ መእለዪ ወሓይዝ ብምልላይ፣ ነባሪ ፍታሕ ንምምጻእ ዝዓለመ መጽናዕቲ ተኻይዱ ኣሎ። ወኪል ኤሪና ኣብ ንኡስ ዞባ ሃይኮታ ተስፋኣለም ሰለሙን ብመልክዕ ጸብጻብ ንዘዳለዎ ትሕዝቶ፣ ሊድያ ተኽለማርያም። ኣብ ዞባ ጋሽ ባርካ ብሰንኪ ብርቱዕ ወሓይዝ ዝተበላሸዉን ብዝተፈላለየ ምኽንያታት ኣገልግሎት ዘቋረጹን መእለዪ ወሓይዝ ኣብ ትሕተ ቅርጻዊ ስርሓቶም ዝወረደ ዕንወትን ዘለዎም ጸገማትን ብምልላይ ኣድላዪ ጽገና ንምግባርን ንምምሕያሾምን ዝሕግዝ መጽናዕቲ ተኻይዱ። ኣብ መእለዪ ውሕጅ ሓሸንኪት ዝወረደ ዕንወትን ሳዕቤናቱን ከም ኣብነት ብምጥቃስ፣ ንሓፈሻዊ ኩነታት መእለዪ ወሓይዝ ዞባ ጋሽ ባርካ ብዝምልከት ምስ ኤሪና ቃለ መሕትት ዘካየደ ሓላፊ ጨንፈር ሕርሻዊ ትሕተ ቅርጺ ኢንጂነር ሳምሶም የማነ፣ መእለዪ ውሕጅ ሓሸንኪት ካብቶም ካብ 800 ክሳብ 1500 ሄክታር ከልምዑ ዝኽእሉ ሓሙሽተ ዓበይቲ መእለዪ ወሓይዝ ከም ዝኾነ፣ እንተኾነ ግን ኣብ 2018 ብሰንኪ ብርቱዕ ውሕጅ ብምብልሻዉ ኣገልግሎት ይህብ ከም ዘየሎ፣ እዚ ድማ ኣብ እቶት ሓረስቶት ኣሉታዊ ጽልዋ ከም ዝፈጠረ ኣብሪሆም። ኢንጂነር ሳምሶም ኣስዒቡ፣ ብሓፈሻ ኣብ ኩለን መእለይ ወሓይዝ ዘሎ ጸገማትን ዝወረደ ዕንወትን ብምፍታሽ፣ ነባሪ ፍታሕ ንምምጻእ ዝዓለመ መጽናዕቲ ተዳልዩ ናብ ዝምልከቶ ኣካል ከም እተላእከ ገሊጹ። ኣብ 2019 ክልተ ካብተን ዓበይቲ፣ ሰለስተ ድማ ካብተን ንኣሽቱ መእለይ ወሓይዝ ከም ሳምፕል ወሲድና ኣጽኒዕና፣ ስፍሕ ዝበለ እቲ ገምጋም፣ ክኢላታት ተሳተፎ እዩ ነይሩ። ሕጂ እውን ኣብ ቀጻሊ እዩ ዘሎ፣ ንማእከላይ ቤት ጽሕፈት ሰዲድና ኣለና። መእለይ ወሓይዝ ግቡእ ክንክን ምስ ዘይግበረሎምን ዘጋጥሙ ሓደጋታት ብኣግኡ ምስ ዘይፍወሱን እቲ ሳዕቤናት ቀሊል ከም ዘይኮነ ዝጠቐሰ ኢንጂነር ሳምሶም፣ ኣብቲ ዞባ ካብ ዘለዉ 36 ዓበይትን ንኣሽቱን መእለይ ወሓይዝ እቶም ዝበዝሑ ዕንወት ከም ዝወረዶም፣ እቶት ሓረስቶት ድማ ብመንጽሩ ከም ዝነከየ ኣረዲኡ። እተን ንኣሽቱ ንብለን ዘለና ካብ 100 ስጋዕ 300 ሄክታር ዘልምዓ እየን። እተን ዓበይቲ ንብለን ዘለና ግን ካብ 800 ስጋዕ 1500 ከልምዓ ተባሂለን ዝተሰርሓ እየን። ብቐጻሊ እውን ዕብይ ዕብይ ዝበለ ጉድኣት ክወርደን ጸኒሑ እንድዩ፣ ዓመት ዓመት እዩ ጽገናታት ክግበረለን ጸኒሑ። ሕጂ ከምዚ እናበላ ኸኣ ስጋዕ ሕጂ ከዳ ስለ ዝጸንሓ፣ ብሕልፊ በዓል መእለይ ውሕጅ ሓሸንኪት ዕብይ ዝበለ ኣብቲ መንበሪ ኣባይቲ ከይተረፈ ዕንወት ከውርድ ጸኒሑ። ቀጻሊ ግን ይጽገን፣ መሊሱ ኣብቲ ዝመጽእ ዘሎ ዓመት ከኣ ከምኡ የብል። ብዓቕሚ ሓረስቶት እውን ክጽገን እውን ኣብ ዘይክእለሉ ደረጃ ሕጂ በጺሑ ዘሎ ዕብይ ስለ ዝበለ። ሓላፊ ኣሃዱ ቁጠባዊ ልምዓት ንኡስ ዞባ ሃይኮታ ኢንጂነር ዳዊት ብርሃነ ብወገኑ፣ ኣብ 2006 ዝተዛዘመ መእለይ ውሕጅ ሓሸንኪት ካብ ዘስትዮ ዝነበረ መሬት ካብ 1 ሄክታር ክሳብ 30 ኩንታል ይርከብ ከም ዝነበረ፣ ምስ ምምላእ ድበትን ኣብ መከፋፈሊ መስመራት ዝነበረ ጸገማትን ግና እናንቆልቆለ ክኸይድ ዝጸንሐ እቶት ኣብ 2018 ድሕሪ ዘጋጠመ ሓደጋ ውሕጅ ምሉእ ብምሉእ ከም ዘቋረጸ ብምሕባር፣ ዝምልከቶ ኣካል ነቲ መጽናዕቲ ዝምልስ ግብራዊ ስጉምቲ ክወስድ ኣተሓሳሲቡ። ኣብቲ ናይ መጀመርታ 2007፣ 8፣ 9 ዝነበረሉ ዳርጋ ክሳብ 30 ኩንታል ኣብ ሄክታር እውን ሓረስቶትና ይረኽቡ ነይሮም። ግን ካብኡ እንታይ ጸገማት ኣለዎ? ኣብዚ መእለይ ውሕጅ ዓመት መጸ ድበት ናይ ምጽራግ ጸገማት የጋጥመና ነይሩ። እዚ ዘምጽኦ ጸገም ልክዕ ካብቲ ናይ መጀመርታ ሓድሽ ከሎ ዝነበረ እቲ መእለይ ውሕጅ እቲ እቶት ቁሩብ እንዳጎደለ መጺኡ እዩ። ሓረስቶት ብወገኖም ጽገና ናይቲ ፕሮጀክት ክቀላጠፍ ተላብዮም። ብ15 ነሓሰ ኣብ ንኡስ ዞባ ዒላ በርዒድ ዝወቕዐ ብርቱዕ ዝናብ ብዘስዓቦ ውሕጅ ኣብ ከባቢ ባልዋ ጽርግያታትን ቢንቶታትን ጉድኣት ስለ ዝወረዶ ኣብ ምንቅስቓስ ተሽከርከርቲ ጸገም ፈጢሩ ምቕናዩ ይፍለጥ። ብውሁድ ስራሕ ህዝብን ሓይልታት ምክልኻልን ጽገና ስለ ዝተገበረሉ ግን ድሮ ኣገልግሎት ክህብ ጀሚሩ ኣሎ። ነዚ ስራሕ ዝተኸታተለ ወኪል ኤሪና ሃብተ ገርግሽ ተስፋ ማርያም ንዝለኣኾ ጸብጻብ ዳንኤል ገብሩ። ኣብ ንኡስ ዞባ ዒላ በርዕድ ከባቢ ሚስኬትን ባልዋን ብውሕጅ ዝተባሕጎጉ ጽርግያታትን ቢንቶታትን ብውህደት ህዝቢ፣ ኣባላት ሓይልታት ምክልኻልን ኩባንያ ህንጻ ሰገንን ይጽገኑ ኣለዉ። እቲ ብ15 ነሓሰ ብዝወቕዐ ብርቱዕ ዝናብን ዘስዓቦ ውሕጅን ዝተበላሸወ መስመር ኣብ ምንቅስቓስ ተሽከርከርቲ ካብን ናብን ጸገም ፈጢሩ ምንባሩ፣ ብዝሰላሰል ዘሎ ኣድማዒ ስራሕ ግን ድሮ ኣገልግሎት ክህብ ከም ዝበቕዐ ወኪል ኤሪና ሓቢሩ። ኤሪና ዝተወከሰቶም ወፋሮ ኣብ ዝሃብዎ ርእይቶ፣ ኣብ ሓጺር እዋን ውጽኢታዊ ስራሕ ክዕመም ምኽኣሉ፣ መርኣያ ምትሕብባርን ናይ ምግባር ዓቕምን ናይ ኩለን ኣካላት ከም ዝኾነ ኣብሪሆም። ኣካያዲ ስራሕ ንኡስ ዞባ ዒላ በርዕድ ኣቶ መሓረና ተኽለኣብ ብወገኑ፣ እቲ ካብ ጎቦታት ብዝጸደፈ ኣእማንን ሓመድን ተዓጽዩን ተባሕጒጉን ዝጸንሐ ጽርግያ፣ ከምኡውን ከፊላዊ ዕንወት ዝወረዶ ቢንቶን፣ ድሮ ተጸጊኑ ንኣገልግሎት ምኽፋቱ ውጽኢት ውፉይ ስራሕ ምዃኑ ገሊጹ። ኩነታት ናይ ክረምቲ ምስዚ ዘለዎ ኩነታት ዝያዳ ምድጋፍ ዘድልዮን ምጉሳይ ዘድልዮን ምዃኑ ተዓዚብና ኣለና። እቲ ናይቲ ህዝቢ ተሳትፎ ኣብ ቦትኡ እዩ። እቶም ኣባላት ሓይልታት ምክልኻል ከኣ ኣብ ቦትኡ ስለ ዝኾነ ነዚ ዘሎ ጸገማት ብኸምዚ መንገዲ ይኸይድ ኣሎ ማለት እዩ። ካብ ኩባንያ ህንጻ ሰገን ነቲ ስራሕ ዝከታተል ዘሎ መሃንድስ ዘርእዝጊ የማነ ድማ ንኣገዳስነት ናይቲ መስመር ብምጥቃስ፣ ሳላ ዕዙዝ ተራ ህዝብን ሰራዊትን ተሳትፎ ማሽነርን ኣብ ሓጺር መዓልታት ውጽኢታዊ ስራሕ ከም እተሳለጠ ሓቢሩ። ኣጋጢሙ ዘሎ ናይ ክራማት እኮ ምስዚ ቅርጺ መሬትን ብሓፈሻ እቲ ጽበት ናይቲ ቢንቶታትን እቲ ማይ ምስ በዝሐ ነቲ ሓመድ ናብ ጽርግያ ከም ዝኣቱ ገይርዎ እዩ። እቲ ስራሕ ግን ከምዚ ንሪኦ ዘለና ኣጋጣሚ ጽቡቕ ናይ ማሽነርን ናይ ሓይልታት ምክልኻል ከኣ ብዓቢኡ ሓገዝ ኣብ ቀረባ ስለ ዝጸንሐ እቲ ስራሕ ኣብ ሰዓቱ ክእለ ወይ ከኣ ክምእዘን ተኻኢሉ ኣሎ ማለት እዩ ብሓፈሻ። ማዕከን መኸተ ኮቪድ-19 ንምስሳን ብዝካየድ ዘሎ ህዝባዊ ወፈያታት ኣብዚ ቅንያት እዚ ልዕሊ 200,000 ናቕፋ ከም ተወፈየ ሚኒስትሪ ጥዕና ናብ ኤሪና ኣብ ዝለኣኾ ጸብጻብ ሓቢሩ። ብመልክዕ ጸብጻብ ዝተዳለወ ትሕዝቶ ሙሴ ቦረጼን። ብመሰረት ጸብጻብ ባይቶ ዞባ ደቡብ 64,924 ናቕፋ፣ ሰራሕተኛታት ጋራጅ ፈንቅል መርሓኖ ካብ ወርሓዊ ደሞዞም 28,042 ናቕፋ፣ ልምዓት ዓዲ ኣውሊዕ ጸሩ 15,000 ናቕፋ፣ ማሕበር ምትሕግጋዝ ቅድስቲ ስላሴ ከረን 5,000 ናቕፋ፣ ወነንቲ ሞቴል ሰምበል ባሮንቱ 3,000 ናቕፋ፣ ሰራሕተኛታት መቃብር እንግሊዝ ኣብ ኣስመራን ከረንን 3,000 ናቕፋ፣ ማሕበር ኣቡነ ተክለ ሃይማኖት ናዝሬት ሰፈር ሓዝሓዝ 3,000 ናቕፋ፣ ከባል ኢንተርናሽናል ሆቴል ድማ 2,793 ናቕፋ ኣብ ሕሳብ ሃገራዊ ባንክ ኣታዊ ገይሮም ኣለዉ። ብተመሳሳሊ ማሕበር ቅዱስ ጊዮርጊስ መረዳድኢ ዓደብ ዝሓንስ፣ ማሕበር ምትሕግጋዝ በዓለ ማርያም ደቂ ዓደብቲ ስሉስ ተቐማጦ ኣስመራ፣ ማሕበር ምትሕግጋዝ ቅዱስ ገብርኤል ደቂ ደርሰነይ ተቐማጦ ከረን፣ ማሕበር በዓለ ዝጌር ዓንሰባ ለመጨሊ፣ ማሕበር ምትሕግጋዝ በዓለ ማርያም ጻሕፍላም ተቐማጦ ኣስመራ፣ ማሕበር ምትሕግጋዝ ደቡባዊ ኣዲስ ዓለም ነበርቲ ኣስመራ፣ ማሕበር ምትሕግጋዝ ኪዳነ ምህረት ዝባን ዑና ተቐማጦ ኣስመራ፣ ማሕበር በዓለ ማርያም ደቂ ዓዲ ቅያኖ ተቐማጦ ኣስመራ፣ ማሕበር ምትሕግጋዝ ቅዱስ ሚካኤል ማይ ሑጻ ከባቢ ማይ ዕዳጋ ተቐማጦ ኣስመራ፣ ከምኡ እውን ማሕበር ምትሕግጋዝ ደቂ እስየት ዓዲ ኣበይቶ ነፍሲ ወከፎም 2,000 ናቕፋ ወፍዮም። ብዘይካዚ ማሕበር ምትሕግጋዝ ቅዱስ ሚካኤል ሻሕ ነበርቲ ኣስመራን ባርስላስን ነፍሲ ወከፎም 1,500 ናቕፋ፣ ከምኡ እውን ስቴሽነሪ መንግስቱ ኣረጋይ፣ ስቴሽነሪ ሰላም፣ ማሕበር ልምዓት ዓዲ ዳብር ተቐማጦ ኣስመራ፣ ማሕበር ምትሕግጋዝ ኣቡነ ተክለ ሃይማኖት ምምሕዳር ከባቢ እምባጋልያኖ፣ ባር ጽገ፣ ማሕበር ምትሕግጋዝ ቅዱስ ሚካኤል ኣምቦ ማርካቶ ሓዝሓዝ፣ ማሕበር ሚካኤል ዓዲ ቀምሾ ተቐማጦ ኣስመራን ትካል ስፌት ክዳውንቲ ዮናስ ተወልደን ድማ ነፍሲ ወከፎም 1,000 ናቕፋ ኣበርኪቶም። ምስ ዜናዊ መሰናዶ ኤር ቲቪ ኢኹም ዘለኹም ክቡራት ተዓዘብቲ። ድሕሪ ዝሓጻር መሰጋግሪ ሃገራዊ ዜናታት ሒዘ ክምለሰኩም እየ። ንምክትታልኩም ክትቅጽሉ ደጊመ ብኽብሪ ዕድም። ከመይ ጸኒሕኩም? ዜናዊ መሰናዶ እናቐጸለ እዩ። ዜና ወጻኢ። ፕሬዚደንት ቤላሩስ ኣሌክሳንደር ሉካሼንኮ ሰራዊት ሃገሩ ኣብ ልዑል ተጠንቀቕ ክጸንሕ ብ22 ነሓሰ ኣዚዙ። ፕሬዚደንት ሉካሼንኮ ነዚ ትእዛዝ እዚ ዘመሓላለፈ ኪዳን ሰሜን ኣትላንቲክ ኔቶ ምስ ዶብ ሃገሩ ኣብ ዘዳው ከባቢታት ወታደራዊ ምንቅስቓሱ የሐይል ከም ዘሎ ብምውቃስ እዩ። ይኹን እምበር ኣብ ቤላሩስ ድሕሪ ዝተኻየደን ፕሬዚደንት ሉካሼንኮ ዝተዓወተሉ ምርጫ ተፈጢሩ ዘሎ ህዝባዊ ናዕቢ ብሰላማዊ መገዲ ክዓርፍ ከም ዝደሊ ዝሓበረ ኔቶ ንዝመጾ ዘሎ ወቐሳ ነጺግዎ ኣሎ። ፕሬዚደንት ሉካሼንኮ እቲ ኪዳን ኣብ ቤላሩስ ሓድሽ መንግስቲ ንምቋም ይሰርሕ ከም ዘሎ እዩ ዝኸስስ ዘሎ። ኤውሮጳዊ ሕብረት ፕሬዚደንት ኣሌክሳንደር ሉካሼንኮ ዳግማይ ንዝተዓወተሉ ምርጫ ከም ዘይቅበሎ ኣብ ዝሓለፈ ቀረባ መዓልታት ብወግዒ ምግላጹ ይዝከር። ኣብ ቤላሩስ ንዝግበር ዘሎ ግዳማዊ ምትእትታው ትቃወም ዘላ ሩስያ ኸኣ ተፈጢሩ ዘሎ ህዝባዊ ናዕቢ ንምትእትታው ባይታ ክፈጥር ከም ዘይግባእ ኣፍሊጣ ኣላ። ኣብ ምብራቓዊ ሸነኽ ማእከላይ ባሕሪ ብተካይዶ ዘላ ዕደና ባርያዊ ጋዝ ምስ ግሪክ ዘይተቓዶ ቱርኪ ሎሚ 23 ነሓሰ ኣብ ባሕሪ ኤጅያን ወተሃደራዊ ልምምድ ኣካይዳ። እቲ ልምምድ ንግሪክ ብፍላይ ነተን ንዕደናዊ ንጥፈታታ ዝቃወማ ዘሎ ሃገራት ድማ ብፍላይ ንጹር መልእኽቲ ዘመሓላልፍ ምዃኑ ወተሃደራውያን ተንተንቲ ይእምቱ። ቱርኪ ኣብቲ ከባቢ ነተካይዶ ዘላ ዕደናዊ ንጥፈታት እትቃወም ፈረንሳ ዝሓለፈ ቀረባ ግዜ ምስ ግሪክ ሓበራዊ ወተሃደራዊ ልምምድ ከም ዘካየደት ኣይርሳዕን። ነቲ ስጉምቲ ታህዲድ ክትብል ዝጠቕሰቶ ቱርኪ ኣብቲ ጀታኣ ምዃኑ ትገልጾ ምብራቓዊ ክፋል ማእከላይ ባሕሪ ተካይዶ ዘላ ዕድና ከም ዘይተቋርጾ ሓቢራ። ነቲ ስጉምቲ ዝቃወም ኤውሮጳዊ ሕብረት ብወገኑ ኣብ ልዕሊ ቱርኪ እገዳ ከጽድቕ ከም ዝኽእል ከጠንቅቕ ጸኒሑ ኣሎ። ሓያላን ሃገራት ባርያዊ ጸጋታት ማእከላይ ባሕሪ ንምምዝማዝ ዘካየዶ ዘለዋ ምሽብሻብ ንጸጥታ ናይቲ ከባቢ ኣብ ሓደጋ ከእትዎ ከም ዝኽእል ናይ ቀረባ ተዓዘብቲ ይገልጹ። ሰራዊት ኣሜሪካ ኣብ ሰሜናዊ ሸነኽ ከተማ ባግዳድ ዶኪኖ ንጸንሐ መዓስከር ንሰራዊት ዒራቅ ኣረኪቡ። እቲ ስጉምቲ ኣካል ናይቲ ሰራዊት ኣሜሪካ ካብታ ሃገር ንምስሓብ ዝወፀ መደብ ምዃኑ ኣዘዝቲ ሰራዊት ክልቴን ሃገራት ኣፍሊጦም። ሰራዊት ኣሜሪካ መዓስከራቱ ንሰራዊት መንግስቲ ዒራቕ ከረክብ እዚ ንሻምናይ ግዜ ምዃኑ ጸብጻባት የረዱ። እቲ ስጉምቲ ኣንጻር ግዳማዊ ምትእትታው ኣብ ዒራቕ ንዝካየድ ዘሎ ቀጻሊ ተቃውሞታት ብኸፊል ከህድኦ ከም ዝኽእል ይእመት። ኣሜሪካ ኣብዚ እዋን እዚ ኣብ ዒራቕ ኣስታት 5,000 ወታደራት ከም ዘለዋ ይግለጽ። ባይቶ ዒራቕ ሰራዊት ኣሜሪካ ካብ ሃገሩ ክወጽእ ካብ ፈለማ 2020 ከም ዝወሰነ፣ እንተኾነ ግና ኣሜሪካ ነቲ ውሳነ ከም ተቃወመቶ ጸብጻባት ይጠቕሱ። ብኣሜሪካ ዝምራሕ ልፍንቲ ሃገራት ምዕራብ ካብ 2003 ኣብ ዒራቕ ወታደራዊ ምትእትታው ይገብር ከም ዘሎ ይፍለጥ። ናይ መወዳእታ ዜና። ሎሚ 23 ነሓሰ ኣብ ሰሜናዊ ክፋል ቱርኪ ዝወቕዐ ዝናብ ዘስዓቦ ብርቱዕ ዕለቕለቕ ሰብኣውን ንዋታውን ክሳራታት ኣውሪዱ። ብመሰረት ሓበሬታ ሰብ መዚ ቱርኪ፣ በቲ ተፈጥሮኣዊ ሓደጋ ብውሕዱ ኣርባዕተ ሰባት ከም ዝሞቱ፣ ብርክት ዝበሉ ደሃዮም ጠፊኡ ብምህላው ድማ ቁጽሪ ምዉታት ክዛይድ ከም ዝኽእል ተኣሚቱ። ብዘይካዚ፣ በቲ ሓደጋ ኣብ ትሕተ ቅርጺ ከቢድ ዕንወት ከም ዝወረደ ሰብ መዚ ቱርኪ ኣፍሊጦም ኣለዉ። ክቡራት ተዓዘብቲ፣ ነዚ ሰዓት ዝተዳለወ ዜና መሰናዶ ኣብዚ ይፍጸም። ዓለምና ምስ ኮሮና ከመይ ውዒላ ዘርእስቱ መደብ ድማ ስዒቡ ዝቐርብ እዩ። መሳርሕተይ ዝኾኑ ጋዜጠኛታት ሱሌማን ዑስማን ዓበ ከምኡ ድማ ሙሴ ቦኽረጼን ተዳልዮም ኣለዉ። ስለ ምክታልኩም ደጊማ ኣዝየ ዘመስግን ብወገነይ። ሰላም።